ወል ይጸድቃል ግልጽ ነው ግን ሁሌ በዚህ አይነት መንገድ ሂደን የትም መድረስ አንችልም ነው عندنا هبلنا كرات تخطاتلتنا نزي على زولنا يوم زيناتات حجنا لكم قريبنا لنا لايك شير سبسكرايب ناغوركم نختكتاتلنا بخبر نعدم በግልጽ እንዳየነው የማክሮ ኢኮኖሚና የፊስካል ማዕቀፍ ማሻሻያው ውጥንቅጥ ውስጥ አገራዊ ውጥንቅጥ ውስጥ እንዳስገባን በግልጽ ያየነው ነው أبا كربا أوان منجست زدقوا من محياش ماكرو إيكونومي نزا هجر نابزيت وصو عزقتن خطأت خمس جبرة أولات بارلما قريصهم نخصدقنا بارلما زقربة حمشتميتن 8 كلتن بليون قرشي توسخ بجت منجستي زلع على تقاوم قتيمهم منجستي عبيتي بروجكتات لمعات ندقون قديفو أبا أنا أشتي زبرق رقونا قرات تسعمير خمس ركبون اتم أولات بارلما قريصهم ببيت مخر منيسترات أبز حلف السومر رأيقون خصدق لما عنتي نبايت وكلت هزب زقربة حمشتميتن 8 كلتن بليون قرشي توسخ بجت منجستي زلع على تقاوم قتيمهم اتين خصدقنا بارلما زقربة توسخ بجت نمخفل عدا وصان وشتعدن دغما محبراو ጉዳያት መዳበሪያ መድኃኒት ዝብላዕ ዘይት ወዘተም መስፈፋ ካፒታል ፕሮጀክታት ፕሮግራም ማሕበራዊ ድሕነት ከምኡውን ንምምሕያሽ መሃያ ሰራሕተኛታት መንግስቲ ከምዝውዕል ተገሊጹ እዩ እቲ ተወሳኺ በጀት ኢትዮጵያ ኣብ ዝሓለፈ ግብራዊ ንዝገበረቶ ምምሕያሽ ፖሊሲ ማክሮ ኢኮኖሚ ስዒቡ ኣብ ውሽጢ ዓድን ወፃን በጀት ብምውሳኹ ከምዝኾነ እውን ተገሊጹሎም ኣባላት እቲ ፓርላማ ግን እቲ ዝተገበረ ምምሕያሽ ፖሊሲ ማክሮ ኢኮኖሚ እዚ ሃገር ናብ ዘይትወፅኦ ዓዘቕቲ ዘእትዎ እዩ ይብሉ መንግስት ደሞዝ ማሻሻያ በተለይ ዝቅተኛ ገቢ ያላቸውን የተቀጣሪዎች ማሻሻያ አድርጋለሁ ቢልም አብዛኛው ደሞዝተኛ ግን ከ1000 ብር ከ2000 ብር በላይ ጭማሪ አልተደረገለትም ስለዚህ እነዚህ የማህበረሰብ ክፍሎች ኑሯቸውን እንዴት እንዲመሩ ታስቦ ነው ወላኳ ዛጊድ ተግባራው አይኹን መንግስቲ ንሰራሕተኛታት መንግስቲ መስተኻኸል መሃያ ምግባሩን ተገለጸውን እቲ ምምሕያሽ ግና ሕዚ ምስ ዘሎ ዝቕባቦ ዋጋን ወሰኽ ዶላርን እንትርአ ኣብዚ እቶ ዝበሃል ከም ዘይኮነ እዮም ኣባላት እቲ ፓርላማ ዝዛረቡ መንግስቲ ትሕት እቶት ንዘለዎም ሰራሕተኛት መሃያ ኣማሓይሽ እኳ እንተበለ መብዛሕትኦም ሰራሕተኛታት ልዕሊ 1000ን 2000ን ወሰኽ ኣይረኸቡን ስለዚ እዞም ክፋላት ሕብረተሰብ ከመይ ገይሮም እዮም ህይወቶም ክመርሑ ዝኽእሉ ዝብሉ ሕቶታት ተላዒሎም እዮም 12000 ቅርሺ ዝረክብ ሰራሕተኛ قدمي من محاش ماكرو إيكونومي كاب 300 كساب 350 دولار أتاو يركب نيرو حزقن منجستي حدا شيء قرش وسيخو ناب دولار مسزغير ناب كبابي حدا 250 دولار يورد جيبلو أبالتي بارلما دكتور دسالين جانيم زيل علصعطي نتي أقل منجستي كل من ناب قودناتات كواتسي يقدر خمزلو كشف هافن زيبل حق مخانو بمحبار أبلعلتي نقاداي كبيت زتصور جوري في الترلم نمحبر سم نقدي أبوزح من دنقارات كمزلوون تحابيريم عندي 12000 ብር ደሞዝተኛ ከምንዛሬ ለውጡ በፊት ወደ 300 ዶላር 350 ዶላር አካባቢ ያገኝ ነበር አሁን መንግስት ጨመርኩት ያለው 1000 ብር ነው ወደ ዶላር ሲቀየር ግን ደሞዙ አክቹአሊ የሚወድቀው ወደ 150 ዶላር አካባቢ ነው بجت عامت كل 2017 منجست فيدرال ناب 1.5 تريليون قرش كم زعبه انت تجلس اقوام نكابيتال بجت زمدب جنزب جن زو 1 5 خون يزحبر بجت عامت كل 2017 كاب استحسبه توسخ بجت 580 كل بليون قرش اتي 390 كل بليون نسرع وصاتات 7 بليون نكابيتال وصاتات 119 بليون دما نمستحخلي وصاتات كم زخونه تحبيرين ازي دما منجستي حدش بروجكتات منجدي قدبات يونيفرسيتاتن هوسبيتالات مناس قديفو عب زبرق لمعات قودنا طرح طمه مغبارو زرئ مخانو مسكر يلوم መንግስት ሊትራሊ ትቶታል አዲስ መንገድ አዲስ ግድብ አዲስ ዩኒቨርሲቲ አዲስ ሆስፒታል አዳዲስ መሰረተ ልማቶችን መተውን የሚታየው አሁን በተጨመረው 582 ቢሊዮን ውስጥ 90 ቢሊዮን ብቻ የካፒታል ፕሮጀክቶች ማሻሻያ ብቻ ነው የተካተተው
نتوم استلعلو حتوتاتن ريتوتاتن مبرهي زهو منستر فاينانس أحمد شدي استقبل ريفورم ماكرو إيكونومي عبي لوط خمزمصم اب تاريخ إثيوبيا اتي زبزح وسخ مهيا خمس تقبل استجمرو بروجكتات ام زام طمت خمس جبر ገሊጾም በታሪካችን ከፍተኛው ደሞዝ ጭማሪ የተጨመረው አሁን ነው ስርዓት ብልጽግና መንግስትነት ካብ ዝሕሽ 7 ዓመታት ንኽመልኦ ሒደት ኣዋርሕ እኳ እንተተረፎም በብዓመቱ ዝተጀመሩ ፕሮጀክታት የዛዝም ካብ ማለት ወጻይ ሓድሽ ስራሕ እንትሰርሕ ኣይረን ዝብሉ ብዙሓት እዮም ኣብዚ በጀት ዓመት እውን ብተመሳሳሊ እቲ ዝበዝሕ መጠን ገንዘብ ንስሩዕ በጀት ከም ዝውዕል እዩ ኣረጋጊጹ ዘሎ ዝለዓለ ክርክር ዝተገበረሉ 582 ቢልዮን ቅርሺ ተወሳኺ በጀት እዚ ዓመት ብሰለስተ ተቃውሞ ብ5 ድምፀ ተኣቆ ብዓብላሊ ድምፂ ጸዲቆሎም ወል ይጸድቃል ግልጽ ነው ግን ሁሌ በዚህ አይነት መንገድ ሂደን የትም መድረስ አንችልም ነው زبد كيرسع زبد كيدقم ناتبهاله جونوسايد تግራይ ተረሲዑ ከይተርፍን ዓለም ንኽትፈልጦን ከም ስራሕ ኮሚሽን መጽናዕቲ ጆኖሳይድ ትግራይ ገሊጹ ዝኽሪ ራብዓይ ዓመት ጆኖሳይድ ትግራይ ንኽብሪ ህይወትን ምርጋጽ ፍትሕን ብዝብል መሪ ሓሳብ ኣብ 5 ከተማታት ዝኽሪ ከም ሳለጥ ኮሚሽን መጽናዕቲ ጆኖሳይድ ትግራይ ሎሚ ኣብ ዝሃቦ መግለጽ ኣፍሊጡ ኮሚሽን መጽናዕቲ ጆኖሳይድ ትግራይ ተሓጋጋዚ ፕሮፌሰር የማነ ዘርአይ ዝኽሪ ጆኖሳይድ ትግራይ ኣብ ዝሓለፈ ዓመት ክሳለጥ ተሓሲዋላ እንተነበረ ብምኽንያት መርድ ሓርበኛታት ግና ክካየድ አይካለን ይሎም ባሕት ሕዳር 2017 ዓመተ ምህረት ዝኽሪ ጆኖሳይድ ማይካድራ ኣብ ከተማ ሽረ ተሳሊጡ ዝወሉቶም ኮሚሽነር ካብ 19 ሕዳር ጀሚሩ ኣብ ከተማታት ሽረ ኣኽሱም ዓዲግራት መቐለን ማይጨውን ብብርኪ ዞባ ዝኽሪ ክሳለጥ ኢሎም ዘበት ከይርሳዕ ዘበት ከይድገምና ተባሃለ ጆኖሳይድ ትግራይ ተረሲዑ ከይተርፍን ከቢድን ዓሙቁን ጆኖሳይድ ትግራይ ዓለም ክትፈልጦን ክስራሕ ከም ዝግባእ እውን ኣመልኪቶም እቲ ሳለጥ ዝኽሪ ኣብ ምርጋጽ ፍትሕን ዳግመ ህንጸትን ሕውየትን ቀንዲ ዕላማታት ከም ዘለዉ እውን ተሓቢሩ ጆኖሳይድ ትግራይ ተረሲዑ ከይተርፍ መረዳእታታት ብምሓዝ ሙዚየምን ቤተ መዘክርን ምስራሕ ኣገዳሲ ምዃኑ እውን ተገሊጹ ጆኖሳይድ ትግራይ እንትንዝክር ሕሉፍ ጽንተት ጥራሕ ዘይኮነስ ሕዚ እውን ኣብ ሰላሕታዊ ጽንተት ከም ዘለና ንምዝካር እዩ ድማ ኢሎም የማነ ዘርአይ እቶም መድረኻት ግዳያት ጆኖሳይድ ትግራይ ንምዝካር ስድሮኦም ኣብ ምንታይ ኩነታት ከም ዘለዎም ንምፍላጥን ህዝብና ካብቲ ሕዚ ዘለዎ ሰላሕታዊ ጽንተት ከመይ ይወፅእ ዝብሉ ዛዕባታት ንዝተየሉ እዩ ዝበሉ እንትኾኑ ንኽብሪ ህይወትን ምርጋጽ ፍትሕን ብዝብል ቴማ ከም ዝካየድ ሓቢሮም ከመ ኮሚሽን ብዓቕምና ብርኪ ዝበሉ መረዳእታታት ዋላ እንተኣከምና ምስቲ ዝበፅሐና ጉድኣት ግን ዝነጻጽር ኣይኮነን ዝበሉ የማነ ዘርአይ ሕድሕድ ትግራዋይ ምስክር ዓይኒ እቲ ዝበፅሐና ጀኖሳይድ ኮይኑ ጠጦ ክብል ይግባእ ኢሎም በዓልኻ ረሲዕኻ ዓለም ዘይዘክረት ንምባል ስለ ዘይከኣል ሙዚየማት ብምስራሕ ዝበፅሐና ጽንተት ከይርሳዕ ከይድገም ክንገብር ኣለና ኢሎም ግዳያት ፍትሒ ክረኽቡን ዓለም ክትፈልጦን ድማ ጠንኪርና ክንሰርሕ ይግባእ ኢሎም ኣይቲ የማነ ዘርአይ أبو منبر لعلاو بيت مخر السودان جنرال عبد الفتاح البرهان نايسرح عدوت نمكياد أب أسمرا يركوم بخالي وغن منستر قدات وزع السودان دما أب إثيوبيا عدوت يكايدو اللوم أب حاد معلتي أب كل التحاقرات مشترون تأيزولو أي تسعنن بجنرال عبد الفتاح البرهان استمرحا قجلة منستر بحال تريزمن كاليد علي اليسر وانا دايركتر حفشاو سلايا قلقالوت ليتنال جنرال أحمد إبراهيم موفادالن كالوت العلو السبب السلطان تحاقر زكاة تخمزخونا كام معخنا زينا إرترازو صحابري ታታት ይመልክቱም በፕሬዝዳንት ኢሳያስ አፈወርቂ አቀባበል አስተገበረሉ ጉጅለ ሱዳን አሙጉልባት ርክብ ክልቲያን ሀገራት ክዛራሩ የምስተባለ ኮይኑ ኣብ ቀረባ እዋን ኣብ ኩናታት ሱዳን ዝተረኣየ ምዕባለታት ከምኡውን ህልው ይዘባታትን ጂኦፖለቲካዊ ጉዳያት ንክልቲያን ሀገራት ዝልዎ ረብሓ ክዝቲ ምዃኑ ተሓቢሮሎም ኣብ ጉዳይ ኩናት ሕድሕድ ሱዳን እውን ክዝቲ እዮም ተባሂሎሎም ይኹን በር ምምላስ መራሕቲ ሱዳን ኣብ ኣስመራ ብጥርጣሬ ዝረኣይዎ ተንተንቲ ፖለቲካ ኤርትራ ግብፅን ሶማልያን ኣብ ልዕሊ ኢትዮጵያ ክፈጥሮ ንዝሓሰቦ ስትራቴጂካዊ ጽዕንቶም ተወሳኺ ማእገር አለሻ ይብሉም ፖለቲካውን ዲፕሎማሲያውን አሰላልፋ ቀርና አፍሪካ ካብ ጊዜ ናብ ጊዜ እናተቃየረ ይኸይድ ከም ዘሎ ኣብቲ ዞባ ዘሎ አሰላልፋ በቅርበት ዝከታተሉ ሶማያ ይዛረው ግብጽ ምሳዓብ ይግድብ ህዳሰ ተአሳሲሩ ኣብ ልዕሊ ኢትዮጵያ ጽዕንቶን ምፍጣር ኤርትራን ሶማሊያን ኣብ ጎና ካብ ምስላፋ ብተወሳኺ ብምብራቅ ጅቡቲ ብደቡብ ሱዳን ከምኡውን ብምዕራብ ሱዳን አንጻር ኢትዮጵያ ንኽሰላፋ ተደጋጋሚ ጻዕርታት እናገበረት መጽያ እቲ ሻዕብያ ምስ ሱዳን ዝገብሮ ዘሎ ተደጋጋሚ ርክባት ድማ ኣካል ዚ ስትራቴጂ ክኸውን ከም ዝኽእል ብዙሓት ይምቱም ሻዕብያ ምስ ጀነራል መሐመድ ዳጋሊ ዋጉን ዘለው ጀነራል አልቡርሃን ሰራዊት ብምስልጣን ይሕግዞም ከም ዘሎ ተደጋጋሚ ክግለጽ ምጽንሑ ዝከርዩ እቲ ዝገርም ሓበሬታ ግና ጀነራል አብዱል ፈታህ አልቡርሃን ናብ ኣስመራን ትጓዓዙ ሚኒስትር ጉዳያት ወጻኢኦም ናብ አዲስ አበባ መልኣኾም ሚኒስትር ጉዳያት ወጻኢ ሱዳን አምባሳደር አሊ ዩሱፍ አህመድ አልሻሪፍ ኣብ አዲስ አበባ ምስ ሚኒስትር ጉዳያት ወጻኢ ኢትዮጵያ ዶክተር ጌዲዮን ጢሞቴዎስ ኣብ ዝተፈላለዩ ጉዳያት ምዝታዮም ተሓቢሮሎም ኢትዮጵያ ኣብ ሱዳን ዘሎ ኩናት በሰላማዊ መንገዲ ንምፍታሕ
ሉዓላውነትን ግዝኣታውን ሓድነት እታ ሃገር ብዘኸብር መንገዲ ክትድግፍ እያ ክብሉ ዶክተር ጌድኦን ጢሞቴዎስ ከም ዝተዛረቡ ጸብጻባት ወጽኦም ኣሎም። ሚኒስትር ጉዳያት ወጻኢ ጌድኦን ጢሞቴዎስ ንሚኒስትር ጉዳያት ወጻኢ ሱዳን ኣምባሳደር ዓሊ ዩሱፍ ኣሕመድ አልሻሪፍ ኣብ ቤት ጽሕፈቶም ተቐቢሎም ኣብ ዘዛረብሉ እዋን ኣብ ዝተፈላለዩ ክልተኣዊ ጉዳያትን ህልው ኩነታት ሱዳንን ሓሳብ ተለዋዊጦም ተባሂሎም ክልቲኦም ሚኒስትራት ስሩዕ ፖለቲካዊ ምክክር ብምክያድ ምትሕባርን ዘባዊ ቁጠባዊ ርክብ ንምጥንኻርን ብሓባር ክስርሑ ከም ዝተስማዕምዑ እውን እቲ ሓበሬታ ኣመልኪቱ መራሕቲ ሱዳን ንምንታይ ኣብ ምትፍናን ናብ ዘለዋ ኢትዮጵያን ኤርትራን ኣብ ሓደ መዓልቲ ተጓዒዞም ዝብል ሕቶ ግና ሕንቂ ሕንቅሊታ ይኮይነሎም ፌደራላዊ መንግስቲ ሶማሊያ ንመረጻ ጁባላንድ ነጺግዎም ኣብ ልዕሊ ኣሕመድ ማዲቦ ድማ ሕጋዊ ስጉምቲ ንኽውሰድ ኣዚዙም ወጥሪ ሶማሊያን ጁባላንድን ናብ ዝኸፍአ ደረጃ ከም ዝበጽሕ እናተገለጸ ይርከብ ኣብዚ ሰሙን ኣብ ከተማ ኪስማዮ ዝተኻየደ መረጻ ንኣሕመድ መሐመድ እስላም ንሳልሳይ ግዜ መራሒ ጁባላንድ ኮይኖም ንኽመርሑ ምምራጾም ሶማሊያ ብትሪ ተቃዊማተላ ውጽኢት መረጻ ምስ ተገለጸ ነዊሕ ከይጸንሐ ኣብ ዝተጸውዐ ህጹጽ ኣኼባ ካቢኔ ሚኒስትራት መንግስቲ ሶማሊያ ነቲ መስርሕ መረጻ ዘይሕጋዊ ክብል ብምግላጽ ኣብ ልዕሊ ዝተመረጹ ማዲቦ ቦርድ መረጻ ጁባላንድን ህጹጽ ሕጋዊ ስጉምቲ ከም ዝወስድ ተሓንዩ ካቢኔ ሚኒስትራት ኣብ ዘውጽኦ ወግዓዊ መግለጺ ምጥሓስ ሕጊ ሶማሊያ ኣብ መስርሕ መረጻ ዘይስሩዕነትን ብምጥቃስ ነቲ መረጻ ዝፈታተን ሓያሎ ምኽንያታት ኣስፊሩ እዩ ምጥሓስ ሕጊ መረጻ ምጥያሽ ዘይሕጋዊ ኮሚሽን መረጻ ዘይሕጋዊ ምምራጽ ወከልትን ካልኦትን ምኽንያታት ብምጥቃስ ነቲ መረጻ ዘይሕጋዊ ኢልዎሎም ሕዚ ኣብ መንጎ መቃዲሾን ኪስማዮን ዘሎ ዘይምርዳእ ናብ ወሳኒ ምዕራፍ ይኣትኹም ዘሎ ዝገልጹ ተንተንቲ መንግስቲ ሶማሊያ ኣብ ውሽጣዊ ጉዳያት ግዝኣታ ኢድ ንምእታው ሕጋዊ ስልጣን ከም ዘለዋ ያረጋግጽ እቲ ሕጋዊ ቡድሆን ፖለቲካዊ ወጥሪ ኸዕብዮም ምናልባት እውን ፖለቲካዊ መልክዕቲ ሃገር ዝያዳ ክስንክል ክገብሮ ዝኽእል ነዊሕ ውግእ ንኸየስዕብ ተሰጊኦሎም ደገፍቲ ኣሕመድ ማዲቦ ነቲ መረጻ ብመሰረት ሕገ መንግስቲ ኣሰራርሓ ናይታ ግዝኣት ዝተኻየደ ምዃኑን ንድሌት ህዝቢ ጁባላንድ ዝውክል ምዃኑን ብምግላጽ ተኸላኺሎምዎም ይኹን እምበር ነቐፍቲ ንማዲቦ ስልጣን ንምድልዳልን ፖለቲካዊ መስራሓት ብምትላልን ኣብ ስልጣን ንምጽናሕ ካብ ነዊሕ እዋን ክኸስዎም ጸኒሖም እዮም ኣብ ዝሓለፉ 15 ዓመታት ኣብ ኣፍሪካ ቁጽሪ ተመዛበልቲ ብ3 ዕጽፊ ከም ዝወሰኸ ተሓቢሩ 80 ሚእታዊ ካብ ተመዛበልቲ ኣብ ኢትዮጵያ ሓዊሱ ኣብ 5 ሃገራት ከም ዝርከቡ ይግለጽ ዓለም ለኸ ማእኸል ምክትታል ምዝባል ኣብ ዝሓለፉ 15 ዓመታት ኣብ ኣፍሪካ ቁጽሪ ተመዛበልቲ ብ3 ዕጽፊ ከም ዝወሰኸ ፍሊጡ ብመሰረት ጸብጻብ እቲ ኤጀንሲ ኣብ ኣፍሪካ ክሳብ 2023 ቁጽሪ ተመዛበልቲ ኣፍሪካውያን 35 ሚልዮን በጺሑ እዚ ማለት ድማ ፍርቂ ካብቶም ኣብ ዓለም ኣብ ውሽጢ ሃገር ዝተመዛበሉ ኣፍሪካውያን ምዃኖም ሓላፊት እቲ ትካል ኤሌክሳንድራ ቢላክ ምግላጸን ጸብጻብ AFP የመልክት ኣብ ኣፍሪካ ካብ ዝርከቡ ተመዛበልቲ 80 ሚእታዊ ዜጋታት ኢትዮጵያ ሓዊሱ 5 ሃገራት ኣፍሪካ ምዃኖም ዝሓበረት ጸብጻብ ሶማሊያ ሱዳን ዲሞክራቲክ ሪፐብሊክ ኮንጎን ናይጀሪያን ዝለዓለ መጠን ተመዛበልቲ ዘለዎን ሃገራት ተባሂለን ኣለዋ እዚ ቁጽሪ ንሃገሮም ሰጊሮም ዝስደዱ ኣፍሪካውያን ከም ዘየጠቓለል እውን እቲ ኢንስቲትዩት ኣፍሊጦሎም ኣብ ዝሓለፉ 15 ዓመታት ኣብ ኣፍሪካ ቁጽሪ ካብ መንበሪኦም ዝመዛበሉ ሰባት ብ3 ዕጽፊ ከም ዝወሰኸን እቶም ዝወስሑ ድማ ብሰንኪ ጎነጽን ዓመጽን መንበሮም ገዲፎም ናብ ስደት ከም ዝተሰደዱ ጸብጻብ የጠቓልል ዓመጽን ጎነጽን 32.5 ሚልዮን ኣፍሪካውያን ካብ መረቦቶም ከም ዘመዛበለ ዝተገበረ መጽናዕቲ ሓቢሮሎም ኣብዚ ቀረባ እዋን ኣብቲ ኣህጉር ዘጋጠመ ተፈጥሮኣዊ ሓደጋታት ኣፍሪካውያን ገጾም ገዲፎም ንኽስደዱ ምኽንያት ኮይኑ እዩ ተባሂሉ ቅድሚ 10 15 20 ወይ 25 ዓመት ብሰንኪ ጎነጽ ካብ ዓዶም ዝሃደሙ ኣፍሪካውያን ክሳብ ሕዚ ከም ዘይተመለሱን እዚ ድማ እቲ ጎነጽ ስለ ዘይተፈትሕን ከም ዝኾነ እቲ ጸብጻብ ኣመልኪቱ ክቡራትን ክቡራንን ንሕዚ ዘዳለናዮም ዜናታት ደሃይሎሚ ነዚኦም ይመስሉ ስለ ዝተኸታተልኩምና ብምስጋን ኣብዚ ክንፍለየኩም ሰላም ደሓን ኩኑ